ኣብ ግብጺ ክካየድ ኣብ ዝቐነየ ሻምፒዮን ቅድድም ብሽክለታ ኣፍሪቃ 2013 ተቐዳዳማይ ክለብ ደቡብ ተስፎም ዑቕባማርያም ሻምፒዮን ኣፍሪቃ 2013 ብምዃን ተሸላሚ ወርቂ መዳልያ ኮይኑ። ምሉእ ትሕዝትኡ ኣማኑኤል ኣልኣዛር ብምልካዕ ጸብጻብ ከቕርቦ እዩ። ተቐዳዳማይ ክለብ ደቡብ ተስፎም ዑቕባማርያም ሻምፒዮን ኣፍሪቃ ዓመት 2013 ብምዃን ተሸላሚ ወርቂ መዳልያ ኮይኑ። እዚ ኣብ ዝተፈላለዩ ኣህጉራዊ ውድድራት ንሃገራዊት ጋንታ ወኪሉ ኣንጸባራቒ ብቕዓት ከመዝግብ ዝጸንሐ፣ ክሳብ ሕጂ ናይ ፕሮፌሽናል ዕድል ዘይረኸበ ዘሎ ተስፎም ዑቕባማርያም ንውሩይ ተቐዳዳማይ ናሚብያዊ ዳን ክራቨን ረቲዑ እዩ መስመር ቅጽበታዊ ውድድር ረጊጹ። ኣብዚ 155 ኪሎ ሜተር ዝሸፈነ ዛዛሚ ናይ ጽርግያ መድረኽ ኤርትራዊ ተቐዳዳማይ መርሃዊ ቅዱስ ሳልሳይ ደረጃ ብምሓዝ ተሸላሚ ነሓስ መዳልያ ክኸውን ክኢሉ ኣሎ። በዚ ድማ ሃገራዊት ጋንታ ቅድድም ብሽክለታ ኤርትራ ንኣርባዕተ ተኸታተልቲ ዓመታት ሻምፒዮን ኣፍሪቃ ብምዃን ብፍሉይ ክትደምቕ ክኢላ። ሃገራዊት ጋንታ ኤርትራ እቲ ውድድር ልዕሊ 120 ኪሎ ሜተር ምስ ተጓዕዘ ተቐዳደምታ ክትህድም ብዝወሰደቶ ምርጫ ተስፎምን መርሃውን ምስ ናሚብያዊ ዳን ክራቨን ሃዲሞም ንበይኖም እዮም ቅጽበታዊ ውድድር ኣካይዶም። ኣልጄርያዊ ቤን ዩሱፍ 1 ደቂቕ ድሒሩ ንበይኑ ራብዓይ ደረጃ ክሕዝ እንከሎ፣ ሜሮን ርእሶም 1 ደቂቕን 43 ካልኢትን ድሒሩ ሻምናይ ተርታ ሒዙ። ሜሮን ተሸመ፣ ዳንኤል ተኽለሃይማኖትን ናትናኤል ብርሃነን ድማ ምስታ ናይ መወዳእታ ጉጅለ ብምዃን ውድድሮም ፈጺሞም ኣለዉ። ሃገራዊት ጋንታ ቅድድም ኤርትራ ኣብ 2010 ኣብ ሩዋንዳ ብዳንኤል ወርቂ መዳልያ፣ ሜሮን ርእሶም ሳልሳይ ደረጃ ብምሓዝ ነሓስ መዳልያ ክትረክብ እንከላ፣ ኣብ 2011 ድማ ናትናኤል ብርሃነ ወርቂ፣ ተስፋይ ኣብርሃ ድማ ብሩር መዳልያ ረኺቦም። ኣብ 2012 ድማ ናትናኤል ብርሃነ ወርቂ፣ ፍረቃልሲ ደበሳይ ሳልሳይ ደረጃ ብምሓዝ ነሓስ መዳልያ ክረክብ ኣኽኢሎማ እዮም። እዚ ማለት ድማ ሃገራዊት ጋንታ ኤርትራ ኣብ 4 ዓመታት ካብዚ ናይ ጽርግያ ውድድር ጥራይ ክልተ ተቐዳደምታ ኣብ ፖድዮም ብምድያብ ሸሞንተ መዳልያታት ክትረክብ በቒዓ ኣላ። ተቐዳዳማይ ክለብ ደቡብ ተስፎም ዑቕባማርያም ኣብ ሻምፒዮና ቅድድም ብሽክለታ ዓለም 2013 ኣብ ኢጣልያ ብዝተኣንገደ ኣብ ናይ ትሕቲ 23 ዓመት መበል 75 ደረጃ ሒዙ ውድድሩ ምፍጻሙ ዝዝከር ኮይኑ፣